ከተማ ኣክሱም 19 ሕዳር 2013 ዓመተ ምህረት ኢትዮጵያ ኣብ ልዕሊ ሰላማውያን ሰባት ጭፍጨፋ ተፈጺሙ ክብሉ ናይ ዓይኒ መስኻኸርን ኣባላት ስድሮም ዝተቐትልዎም ሰባት ይገልጹ። ኣምነስቲ ኢንተርናሽናል እውን ኣብ ከተማ ኣክሱምን ካልኦት ከባቢታት ትግራይን ቅትለት ምፍጻሙ ብዝምልከት ሓበሬታ ከም ዝበጽሖ ገሊጹሎም። ካብ ፌደራል ይኹን ካብ ክልል ትግራይ ብዛዕባ ናይ ኣክሱም ይኹን ካልኦት ቅትለታት ዝሃብዎ መግለጺ የለን። ገብረ መድህን ንኹሎም ኣዘራሪቡ ዝሰርሖ ብኸምስ ስዕብ ካውርበዩ ትግራይ ኩናት ካብ ዝካየድ ልዕሊ 80 መዓልታት ኣቁፂሩ ኣሎ። ብሰንኪ እዚ ህይወት ጠፊኡ ንብረት ዓንዩ ከቢድ ዓፀቦ ኣንጸላልዩ ሰባት ብጥሜት ምማት ምጅማሮም ሰበስልጣን ክልል ትግራይ ከይተረፈ የረጋግጹ ኣለዉ። ነበርትን ዓለም ለኸ ማዕኻናት ዜናን ደቂ ኣንስትዮ ጾታዊ ዓመት ይፍጸመ ከም ዘሎ ይገልጹ ኣለዉ። ሕቡራት መንግስታት እውን ኣብ ትግራይ ኣብ ልዕሊ ደቂ ኣንስትዮ ይፍጸም ዘሎ ጾታዊ ዓመት ከም ዘሻቀሎ ገሊጹ ኣሎ። መሰኻኽር ዓይንን ስድራ ግዳያትን ኣብ ከተማ ኣክሱም ወታደራት ኤርትራ ኣብ ልዕሊ ሰላማውያን ሰባት ንኽትገልጾ ዘጸግም ዝበልዎ ጭፍጨፋ ከም ዝፈጸሙ ይገልጹ። ዝኸበርኩም ሰማዕትና እዚ ቃለ ምልልስ ናይ ዝምልከቶም ሰበስልጣን መንግስቲ ርእይቶ ንምርካብ ን15 መዓልታት ሒዝናዮ ዝጸናሕና ቃለ ምልልስ ምዃኑ ንምግላጽ እንደሊ መብርሂት ፍጹም ወዲ 28 ዓመት ዓብይ ሓዋ ተኽላይ ፍጹምን ወዲ 13 ዓመት ንእሽተይ ሓዋ ክብሮም ፍጹምን ኣብ ገዝኦም ከለዉ ተረሺኖም ሕዚ ኣብ ጸልማት ሓዘን ኣለኹ ትብል። ኣብ ላዕሊ ዝተገልጹ ተኽላይ ፍጹምን ክብሮም ፍጹምን ናይ ቀረባ ኣዝማዱ ምዃኖም ዝገለጸ ድማ ጉዑሽ ልሳነ ወርቂ ይበሃል። ሓደ ነቦ እዩ ልሳነ ወርቂ ይበሃል 78 ዕድሚኡ ካልኣይ ቢንያም ሓወይ ድማ 17 እዩ። ሳልሳይ ሰብኣይ ሓፍተይ መምህር ግርማይ ተኽላይ ይበሃል ዕድሚኡ 35 ሰብኣይ ደሞ ወዶሞ ብርሃነ ወላይ ደሞ 23 እቶም ሰለስተ ፋዘርና ብራዘርና ሰብኣይ ሓፍተይ ኣብ ገዛ እዮም ነይሮም። ሲስተር ምዕማየ ካብ ተወለደ 4 መዓልቲ እያ ገይራ ከፊሎም ናጭወት ተለዉ ገዛ የማሓንቲ ተስተፈግሎም ከይዳ በዕለት 19 እዮም ተቐቲሎም ካብ ኣክሱም እታዊ ፍሉይ ሽሙ ጉንደልዋ ዝበሃል እንዳውነ ምእንተሊዮን ኣብ ወሰን ከተማ እዩ ገዝኦም 3-4 ኣሕዋት ዝሞቱ ገኒው ኣብ ጎረቤትና መን ይቐትልዎም? ናይ ኤርትራ ወታደራት እዮም ከተማ ቀቲሎም ነው። ጉዑሽ ቶም መርድሕ ሒዞም ልኩም ዝመፁ እንደሰብ ከም ዝሞተ ዶ ይነግሩኩም? ዝሞተ ብዙሕ እዩ ኣምነ ቃነስ ዝበሃል ገዳም ኢቨን ዲያቆናት ይቀርዩ ገዳም ኣትዮም እዮም ዝቆተልዎም ኣለዉ እዮም ተረድኦም ኣለዉ። እዚ ኣብ ከተማ ኣክሱም መርድሕ ሒዞም ዝመፁ ዝበልዎ ደሎ ኣብቲ ከተማ ብዙሕ ወጣት ተቐቲሉ እንድዮ ኣብቲ ከተማ ውሽጢ ዝቐብረሱ ኢሎም 3 መዓልታት ዝፀንሐ እዩ። ሬሳ ብጋሪ እዮም ተላዒሉ ወዲ ሞይ ዝበልኩ ካብ ድሕሪ 4 መዓልቲ ሬሱ ተረኺቡ ብመስታወቅያ መብዛሕትኡ ሓደ ጉድጓድ ተቐቢሩ እዮም ኢሎም ዘለዉ። ፍትሕ ንኽረክብ ኣነ ፍትሕ ናይ ኣሕዋተይ ናይ ወለደይ ንኽረክብ ትፅቢት ይገብር። ህሊና ኣፈወርቂ ወልደ ጊዮርጊስ ትበሃል። ወለዳ ኣብ ከተማ ኣክሱም ይነብሩ። ኣብ ኣክሱም ተፈጺሙ ዝተባሃለ ካብ እትሰምዕ ብጭንቂ ድቃስ ሲኢና ድሕሪ ምጽናሓ ናብ ኣክሱም መኪና ይኣትዋ ኣለዋ ዝብል ምስ ሰምዐት ብድዲላ ናብ መቐለ ከም ዝኸደትን 1,000 ብር ከፊላ ብሚኒባስ ናብ ኣክሱም ከም ዝተጓዓዘትን ትዛረብ። ቤተሰበይ ንኽጥይቃው ዝኸድ ኩሉ ሰዓት ዝተፈጠረ ነገር ኩሉ ያው ቤተሰብ ዘቂሮምኒ ማለት እዩ። ሳይ ተፈጢሩ ዕለት 10 እዮም መጀመርያ መከላከያ ናብ ኣክሱም ኣትየው ናይ መከላከያ ሰራዊት ወጪኡ ቶም ናይ ኤርትራ ወታደራት እዮም ኣትዮም ቶም ናይ ኤርትራ ወታደራት ሕድሕድ ገዛ እናንኳኩ ወዲ ዝበሃል ፍጡር እዮም ቀቲሎም። ስፔሻሊ ኣክሱም ዳሚካኤል ሰፈር ዓዲ 2 ዳጽዮን ኣካባቢ ዘሎ ሲያትል ሲኒማ ወይ ድሕሪ 20 ስኩል ዘሎ ሰፈራት ብሕድሕድ ገዛ ሓዘን እዩ። ካብ ገዛ 4 ሰብ ካብ ገዛ 3 ሰብ እዮም ቀቲሎም። ወዲ ናመረጡ ወዲ ዝበሃል ኣውፅዮ እናተባሃለ ማዕጥቆም ካሕኩ ከለዉ ዘይከፈተፈ ቡምባ ክንድርኢና ናብ ገዛ እንዳተባሃለ እዚኦም ኣብ ዳሚካኤል እዩ ኣነ ሰፈረይ ዳሚካኤል ኣነ ዝፈልጦም ሰባት እኮ 26 ወይ 27 ሰባት ቆጢረ ኣብ ሕድሕድ ገዛ 3 ኣብ ሕድሕድ ገዛ 4 መሓንስተይ ኣቦኦም ኣሕዋቶም ተቐተሎም እዮም። ዕድለኛ ኮይኑ ኣነ ሓወይ ኣጋጣሚ ገዛ ስለዘይነበረ ብሂወት ወፂኡ ክልተ መዓልትን 3 መዓልትን ሬሳ ብቻውን ዝጀመረ እዮም። ሬሳ ተላዒሉ ሬሳ ከይተልዕሉ ከይተቐብሩ ከይተወክሉ ተባሂሉ መን ይነግር ክሕዚ እዚ ኣደይ ጎረቤት ኮየ ኣብ ጎረቤትና ኩሎም እኒው ሓዘን በቂሐ ኮየ መዚኣነ ከይደ ከምኡ ጉዳያት ዝኾኑ ገዝኦም በቂሐ ኣብዚ ዘለዎ ቤተሰቦም ኣብዚ መፅሕ ንበፅሕ ኣለና እኮ እዚኣ ማለት ኣብታ ዳሚካኤል ዝበሃል ሰፈር ኣብታ ንእሽተይ ሰፈር ኣነ ፐርሰናሊ ዝፈልጦም እዮም ቶም 26 ሰፈር ኣነ ዝፈልጦም ማለት እዩ። ሕዚ መን እዩ ዘለዎ እቲ ከተማ ኣክሱም? ኣብቲ ከተማ ሕዚ ዘሎ ፌደራል ፖሊስ እዩ ዝኒአ ከተማ
تمنا إيرترا والتدرات يلونه السوم يلون السوم أمن قد فكر كله خد عدوى زلوا فابن تشوف فعد قرات زلوا مية ويا من قد بقى خم نورمال كم عدهم ما أدري بس أوقات قبيلة فتيكا السوم يبعد فمنا أقسم انتهي له حزتي سمعت تهزبي خدمات أسئلة هزبي أو حزن توري له ما برحتي إلا ما ينادي قاري مسوي من نجار إلا أو بتبايز جمع رسلني توصلنا زنار وصلنا إنه وعدوا الناس وحاسة يجوا كم نجارات حدا أخذتها لي وحدا بربرتها لي نعمل بقى هاو جبنا من لنا في هوسبيتال ريفرال وإحنا حكمنا من حنيفات نعمل لا تفرقهم يوم الحنيف بهاري لنا في ختمة ندحناتو كبل شموك قلصلو زي دلي عين مسكر وتادرات إيرترا 18 حدار كل تشحن 13 عامة مرات ناب أقسم كأتو كلو كم زرعي بمجلاس علات 19 زقاتمه كم زو قبل يقلص هجي 19 قبيلي بيتخريستيان داخلنا مرت يسمت مالت عاوز جو كوابي بزي ما شو محلف كذا بعلي تخريستيان من داخلنا مرت كدانا مرتنا قبل الحدا ما عندي زكاية نحن بيتخريستيان نخدنا لنا شوعات من الشيخون ديوم نقط معكم ثم اللي شان أغنيهم يتعدم مالت هجي ده هاتم ملشات تخصص كم تخصص جمرو نحار زم من الشان الشيء تخصص كتبلهم قد يفهمون كده طاقة تاوزو زاوزم إيرترا لك أنت بيهدت الكابر على غينك يبون أزوج جدنا تنانير لك أفلع على غينك بسنايبر هذا بقالي لا يبي تمرد أو كجزان داوسو أو جزان ناتو نرشان وعيدا ملو حديرهم يبون ثلاث إسرام زموتو له ناي كونستراكشن زتوقعتن محصاوي مكاينن زركبو سفيح غدغاد كم زلو يزارب راح اغروم كم زوسدوم يغلص كلته سبات كابو ماوصيوم اب قديم بزي مخنيات رشينموم يبل يغصل نسو بحدا تعندل يومنا ميكم تانكي دفع تانكي بتيجي دحشكم ببوم بدحشكم ويش بدانكي همنا نموت حزنا وعيدا المصل عسى انا وعيدا من هذا حتى 3 ساعات كن هذا حال اخي متيو راح دارتني لا يخصمنا انا مريم بعلي حبير كاز خبر بعليمه بسلام يعودوا على معانت عن اخو حسن تشددوهم تاعي سديني حسيت ساعات مشيت هو سديني علات اسرع كنديري خان ابن نسخه كنديريسا انا دا ازرا اخو مبزوح انه علو نحن علات اسرع حيزمنا ناخذنا هلو عبتي اسفالت بقى شيء كذا منقد دي ازغار الا زي سنه بس نعم منقد يتبعوا منقد يقبل ما في منقد خون نفس الاسفالت يتبعوا المست انا ارجع ازرا اخو قد ثلاثه يخوني انا اخوهم تقتلوا شو عت لو أفتكر قاد لو كل التسابات بعيني مدنا تقتل الخدود شعت سريع تاودي أمن قدي منتظر كيف ساوي أرجع بقى أفتي أسباب لك بزح نا إرترا والتعدلات المخانم كما يكتفلت كإلكا نزبل حتو كم زيبل تقرني عندي مزارو تقرني زارو إرترا مكانك خدان تخدينهم مسكون قوم منيو تعاوني وشاركوا فراشنا تعاني وناس ميكينا قريب التايم مقريب أقسم ده سوق دفو سوق يكون لك دافينو فابريكات تايندا سامنا فابريكات ازي يونيفرسيتي لخاتم غونا دي خاتم هوسبيتال دي خاتم زيدا ناس يوسدو كلورينا بعين حمشت شدشت ريسا بغاري እናተጽዓነ ኣብ ጉድጓድ ይቕበሩ ከም ዝነበሩን ንሱውን ከምዚ ተሳተፈን ይገልጽ ኣብ ኩለን ኣብያተ ክርስቲያን ኣብ ሓደ ቦታ ከም ዝተቀብሩ ብምግላጽ ድምጹ እናተሰባበረ ከምዚ ይብል كبيري نخدقلته مالك تشعر زنبرنا حزن دواب تماش كبير لك استيلنا عمرنا زمت دكيسنا تليت عمرنا يزمت زنبرنا قرنا زي يخطو لي تخيل بقى بحمي كثير بحمي تيلنا وكسب انا زمت انا معدي زي تلقى مريسانيو امورا والعوم يرى مفتماي ما نقدي بيكاله لا صار حدا معدي من قبرنا نيرنا حموش يمت شوعات يمت حتى يمت حنتي كمت بحموش تجي مالتي تعود هنا تنك خورو في دان قسمتهم لا تقوس متهم مالتي تعودوا تبتينا كابو دحري نفتي تختار ميغركم نبيت ميكتكم تمارم على معكم زز بحال زلو اب اكسوم يتفصمن نزبلو سبات كمزي كبل يገልጽ أنا كوني أخو كوزي مساي كله أنا ديسا عندي حجمة إرترايان إنكم تجرم ناقتلون على نيبر إرتراي عاتون أنا عايز أيام من الله بعينه يقدر أخوه نقدر نحكي عامله منه ثلاثة يلونا نجوم منو نيكون عالم مدفي متي أعطين حذيرينا بس من قصينا حق مخبارك أكايدا كايدا اللي خيله هو حد بيو تبيلف لنا أو كتما إلا أنا خايدون أو كتما ذول سوي جنس ودازون نخيب إلا من قد عتقها نخيب برد مبرهت أصلينك ما يتخيل كيلو سوودي بتني سمن خود عزق بقول لنا نجار من قصي عدي ذول نجار بعليه دخلنا نزول تخوين عالم بمتعي خلينا بديت هذا في أعتقينا ኣብ ዓለም ለኸ ተሓላቒ ሰብኣዊ መሰላት ኣምነስቲ ኢንተርናሽናል ናይ ኢትዮጵያን ኤርትራን ጉዳይ ዘጽንዑ ኣቶ ፍስሓ ተኽለ ኣብ መንጎ ፌደራል መንግስትን ክልል ትግራይን ግጭት ካብ ዝለዓል ጀሚሩ ኩነታት ሰብኣዊ መሰላት ይከታተልዎ ከም ዘለዉ ይሕብሩ ኣብ ዝተፈላለዩ ከባቢታት ትግራይ መግሃስቲ ሰብኣዊ መሰላት ይፍጸሙ ከም ዘለዉ መረዳእታ ንረክብ ኣለና ንሕና እውን ነተኣኻኽብ ኣለና ምስ በሉ
ኣስዕብ ኣቢሎም በተለይ አክሱም ላይ በቅርብ ጊዜ እየወጣ ያለው መረጃ የኤርትራ ወታደሮች ከተማዋን በተቆጣጠሩበት በህዳር 19ና 20 ቀን ላይ ብዙ ሰዎችን እንደገደሉ መረጃዎች እየደረሱ ነው። ብፍላይ ኣብ ቀረባ ካብ አክሱም ይወፅእ ዘሎ መረዳእታ ወታደራት ኤርትራ ነታ ከተማ ኣብ ዝተቆጻጸሩላ 1920 ሕዳር ንብዙሓት ሰባት ከም ዝቀተሉ መረዳእታ ይበጽሐና እዩ ዘሎ። ክሳብ ሕዚ ኣዝዩ ዘይተረጋገጸ እንተኾነ እውን ብዝተወሰነ ኣብቲ ቦታ ንዝነበሩ ሰባት ኣዘራሪብና ኣለና። በዚ ድማ ዕለት ቀዳም 19 ሕዳር ዝተወሰነ ናይ ተኽሲ ምልውዋጥ ነይሩ። ድሕሪ ምልውዋጥ እቲ ተኽሲ በብገዝኡን ፈቐዶ መንገድን እናዘሩ ንናይታ ከተማ መናእሰይ ከም ዝቀተሉ ጽባሒቱ 20 ሕዳር እውን ከምኡ ከም ዝገበሩን መሳኽር ዓይንን ኣብቲ ቦታ ዝነበሩ ሰባት ረኺብናን እዮም ኢሎም። ኣብ ብዙሓት ከባቢታት ቅትለት ሰላማዊ ሰባት ከምኡ እውን ብናይ ኩናት ሕጊ ምጥቃም ዘይፍቀዱ ሜላታት ናይ ምጥቃም ኩነታት ከም ዘለው ከም ኣብነት ኣብ ሑመራ፣ ማይካድራ፣ መቐለን፣ አክሱምን ኣብ ካልኦት ቦታታት ዝተፈላለዩ መረዳእታታት ይበጽሑና እዮም ዘለው እዮም ኢሎም። ነዚ እውን አቲና ንምርማር ፍቃድ ሓቲትና ኣለና ይብሉ። ለዚህም እንዲሆን ወደ ኢትዮጵያ ገብተን በዚህ ጉዳይ ላይ ምርመራ ለማድረግ የኢትዮጵያን መንግስት ኦፊሻሊ ጠይቀናል። እስካሁን መልስ አልተሰጠንም፣ ግን መሞከራችንን እንቀጥላለን። ነዚ ዝኸውን ስራሕ ንምዕያይ ናብ ኢትዮጵያ አቲና ኣብዚ ጉዳይ ምርመራ ንምክያድ ንመንግስቲ ኢትዮጵያ ዕላዊ ሕቶ ኣቕሪብና ኣለና። ክሳብ ሕዚ መልሲ ኣይተውሃበናን። ጻዕርና ክቕጽል እዩ። ዝረኸብናዮ መረዳእታ ኣዳሊና ኣብ ቀረባ ክነውፅእ ኢና እዮም ኢሎም። ናይ አክሱም እኹል እኳ ተዘይተባሃለ ክሳብ ሕዚ ዝኣክብናዮ መረዳእታታት እቶም ዝተቐትሉ ሰባት ሙሉእ ብሙሉእ ኣብ ዝበሃል ኩነታት ደቂ ተባዕትዮ ከም ዝነበሩ እዩ። ብፍላይ ናይ ኤርትራ ወታደራት በብገዝኡ እናዘሩ ደቂ ተባዕትዮ እናደለዩ ይቐትሉን ይእክሙን ከም ዝነበሩ ዝሕብሩ ነገራት ኣለዉ እዮም ኢሎም። አቶ ፍስሓ ናብ ሱዳን ከይዶም ንስደተኛታት ኣዘራሪቦም ብዛዕባ ማይካድራ፣ ዳንሻ፣ ሑመራን ካልኦት ከባቢታት መብርሂ ሂቦምን ኣለዉ። ግዜ ክንረክብ ከለና ንቅድሚት ክነቕርቦ ኢና። ፌደራል መንግስቲ ኢትዮጵያ ወታደራት ኤርትራ ኣብ ትግራይ ኣይኣትውን ምባሉ ቀፂሉ ኣሎ። ብዛዕባ ኣብ አክሱም ተፈጺሙ ዝተባሃለ ጃምላዊ ቅትለት ካብ ሰበስልጣን ክልል ትግራይን ፌደራልን ርእይቶ ንምርካብ ዝገበርናዮ ጻዕሪ ኣይሰለጠን። ናይ ኢትዮጵያ ኮሚሽን ሰብኣዊ መሰላት እውን ናይ አክሱም ሓዊሱ ኣብ ትግራይ ተፈጺሞም ዝበሃሉ መግሃስታት ንምጽራይ ተዋፊሩ ከም ዝርከብን ምርመራ ምዛዘሙ መግለጺ ከም ዝህብሉን ኣብ ዝሓለፈ ገሊጹና ኣሎ። መንግስቲ ኤርትራ ወታደራቱ ኣብ ትግራይ ምህላዎም قتلتن ورار نبرتن فتصيمم نزبلو ملس ንምርካብ ዝገበርናዮ ጻዕርታት ኣይተዓወተን። ኣብ ሓደ እዋን እውን ንኹሉ በለካለኽ ዓካ መልሲ ኣይንህብል ምባሉ ይዝከር። ይኹን እምበር መሳርሕትና ተወልደ ወለ ገብርኤል ዘዘራረቦ ሽሙን ሓላፍነቱን ክግለጸሉ ዘይደለየ ወታደር ኤርትራ ሕዚ ካብ ትግራይ ወፂና ኣብ መሬትና ኢና ዘለና ምስ በለ ከምዚ ኢሉ ናናሲ ካብ ጀሚርና ብዓዳ ገዳይ ብዓዲ ዳዕሮና ናውቅና ትኾነና ናባሱ ولا بشيرة حديثنا لو ناتقولنا أو شيرة أو أقسم هنا نوثق تزبين يتجاوي هنا ناتوسجع على نيرنا بر أبشر دعنا سقون أدماني برنا أم شيء كمان تيجي تجاوي أبانا مسيو كفدرة جماعة كل نبرة رأينا نرجع نيرنا تزبي أقسم نبعدو كتم ثلاثي كتم حالي كم تخصص نبرو وكنا تبينو ولا مسوا بدني أبصر ما هو حزبي زعلنا ولا حاجة نقدر سمينا برا أنا بعدي بعين مسافري أو شو اسمه حزبي تدري أبانا متيم أو كم نبرة هنا عم بشيء ناس دري ناس سجين ناس حلاي كم نبرنا إبرامي كموقف حالي فهم لما زين بروم فلاس وين مستقصو حالي فهم أمن جدي تكذب بروز نبرو كبر من شفوارهم قدنا فذي كوين قد ኣብ ህዝቢ ኮኔል ካዝ ተተኩስ ኣብ ህዝቢ ኮኔል ካዝ ወረደ ዝኾነ ሓደጋ ከምዘየለ ግን ኣነ ባዕለይ የረጋግፀካ። ዝኸበርኩም ሰማዕቲ መልሲ ሰበስልጣን ምስ ረኸብና ክነቕርበልኩም ኢና። እዚ ኣብ አክሱም